ክቡራት ተዓዘብቲ፣ እዚኣ እታ ወትሩ ቀዳም እተቕርበልኩም መደብ ሳይዳ እያ። ናይ ሎሚ ጋሻና ፕረዚደንት ሃማደኤ ወይዘሮ ተኽኣ ተስፋሚኪኤል እየ ሒዘልኩም መጽየ ዘለኹ። መጀመርያ ከመስግነኪ እመርጽ። ተኽኣ፣ ተኸታቲልክዮ ከም እትኾኒ ኣብዘን ዝሓለፋ ሰለስተ ቀዳም ብዛዕባ ደቂ ኣንስትዮ ኣውቶቡሳት ሓራት ንዐአን ኣቕሪብና። እንደገና ብግብሪ ክንዕዘበን ክሳብ ደቀምሓረ ምስአን ከይደ ኣለኹ። ሽዱሽተ ኣውቶቡሳት ኣብቲ ከባቢ ንኽኸዳ ተተቲዕና ኢና ከይድና። ክትሪአን ከለኻ ብጣዕሚ ሕጉሳት፣ ህዱኣት፣ ጥንቁቓት ከኣ። ሓለፍተን እውን ኣብቲ ኣዳራሽ ገሊጾሞ እዮም። ሕጂ ይጠቕሳኺ ነይረን። ትመጽእ ሰሚናር ትበና፣ ተተባብዓና፣ ወጻእታት እውን ንሳ ሸፊናቶ ኢለን። ሕጂ ብግብሪ እንታይ እዩ ነይሩ? ባዕልኺ እስከ ኣዕልልና፣ ምስቲ ኣሃዱአን ከመይ ነይሩ ርክብኪ? ምስቶም ኣሰልጠንቲ ብሓፈሽኡ እንታይ ትብሊ? ኣባላት ክፍለ ሰራዊት 84 ከም ዝነበራ ፈሊጥና ኣለና። ሕጂ ንዓኺ ዕድል ክበኪ እስከ እታ መጀመርያ ሕቶይ። ብመጀመርያ ከምዚ ዝኣመሰለ ስራሕ ወዲብካ እንታይ ነይሩ፣ ከመይ እቲ ምዕባለታት መጺኡ ዳህሲስካ ናብ ሓፋሽ ምቕራብ ዝተኻየደ ጻዕሪ ብመገዲ ሳይዳ ብልቢ የመስግን። ምኽንያቱ እዚ መደብ ተግቢርና ዋላ ወዲእናዮ ኣብ ስራሕ ተዋፊረን ከለዋ እቲ መድረኽ ባዕሉ ተሳታፍነት ደቂ ኣንስትዮ ኣብቲ ባይታ ይረአ ኢልና ዓብዪ ስራሕ ሰሪሕና ከነቃልሖ እውን መደብ ኣይገበርናን። ጥራሕ ኣብቲ ስራሕ ኢና ኣድሂብና። ሕጂ ትማሊ ምስ ረኣኽዎ ግን ተኸታቲለዮ እውን ብጣዕሚ ጽቡቕ የሐጉሰካ፣ ንኻልኦት እውን ጽቡቕ ኣብነት ክኸውን ይኽእል። ጽልኡ እውን ቀሊል ኣይኮነን እዩ። ምስ ገበርካዮ ከዓ ናይ ብሓቂ ትሕጎስ ኢኻ። መሰረቱ እዚ መደብ እዚ ክብገስ ከሎ ኮሎኔል ወልደማርያም ናይ እንዳ 84 ምስ ካልኣዩ ዜናዊ መጺኦም፣ ደቂ ኣንስትዮ ኣባላት ነዊሕ እዋን ኣብ ኣገልግሎት ምሳና ዘለዋ ካብ 26 ዙርያ ማለት እዩ ኣለዋ እሞ እንታይ ክግበር ይከኣል? ጽባሕ መጻኢኤን ብኸመይ ከነውሕሶ ንኽእል? እንታይ ሞያ ክሕዛ ይኽእላ? ብዓቕሚ ማሕበር እንታይ ክትገብራ ትኽእላ? ዝብል ሓሳብ ኣበጊሶም። ኣነ ብጣዕሚ ሰራዊትና ኣብቲ ሰራዊት ዘለዉ ሓለፍቲ ኣብ ልዕሊ እቶም መንእሰያት ዘሎ ሓልዮት፣ ናይ ወለዲ ፍቕሪ፣ ክንክን፣ መጻኢ ኣመታት ናበይ ገጾም ኣፍረይቲ ንክኾኑ ወዶም ጓሎም ዝሓልም ሓላፊ ክህልወካ እንከሎ፣ ንተግባሩ ከዓ ዝጽዕር ሓላፊ ክህሉ እንከሎ ቀሊል ኣይኮነን። ስለዚ ዋላ እኳ ግድነት ኮይኑ ሃገር ክንከላኸል፣ ሃገር ከነልምዕ፣ ሃገር ክንሕሉ፣ ዋልታ ክንኮነላ፣ ንናይ ዘይተጸበናዮ ኩነታት ክንብድህ ንግደድ እንተለና፣ ጎኒ ጎኒ ግን ምዕባለን ሓይልን መንእሰያትና ኩሉ መዳያዊ ንኩሉ ሰብ ዝምልከቶ ስለ ዝኾነ፣ ኩሎም ሓለፍቲ ደቆም ውሉዳቶም ዝኣልዩ ዘለዉ ኣብ ምክልኻል ናይ ኩሎም መንፈስ ርድኢትን እዚ ምዃኑ እውን ዋላ ጸኒሕና ንገልጾ ኣብ ዝተፈላለዩ ኣሃዱታት እውን ተመሳሳሊ ርእይቶን ሓሳባትን ስክፍታታት መፍትሒታት ክግበረሉ ዝበሃል እቲ ብዓቕሞም ክገብሮ ዝኽእሉ ክግበር፣ መሻርኽቲ ዘድልዮ ጉዳያት ከኣ ጽልዋታት ፈጢሮም ተግባራዊ ክኸውን ዝገብርዎ ጻዕሪ ኣነ ብልቢ የመስግን። ኪኖቲ ሃገር ምሕላውን ምክልኻልን መጻኢ መንእሰያት እውን ውሑስ ንክኸውን ህይወቶም ምዕሩይ ክኸውን ዝገብርዎ ዘለዉ ጻዕሪ እቲ ምክልኻል ቀሊል ኣይኮነን። ምኽንያቱ ኣብ ኩሉ ቦታታት ንሪኦን ንሳተፍን ስለ ዘለና ብመጀመርያ ንዓቶም ከመስግን ይፈቱ ማለት እዩ። ሕጂ እዛ ሓሳብ እዚኣ ምስ ተበገሰት ኣብዚ መፂኦም እዮም ሓቢሮምና። እሶም እኳ ዕድል ክንፈጥር ኢና እንዳበሉ፣ ንሕና ኸ እንታይ ክንገብር ኣለና? ሕጂ ምስ ብፆተይ ከም ዕዮ ገዛ እውን ሒዝናዮ ንሕና። ሕጂ ኩሉ ግዜ ፕሮጀክትታት ክርከብ እንከሎ ከነተግብሮም ዝግብኣና ናይ ቀዳምነት ቀዳምነት መደባትና ሰሪዕና ንፀንሕ ኢና። እዚ ምስ ብፆተይ ብፍላይ ምስቲ ናይ ፕሮጀክት መደባትና ዝተኣሳሰር ክፍሊ ማሕበረ ቁጠባዊ ኣገልግሎት ዝብል ኣሃዱ ወይ ክፍሊ ስለ ዘለና፣ ካብቶም መደባትና ቀዳምነት ኮይኖም ክንሰርሓሎም ብምባል ከም መደብ ክትሓዝ ከም ዘለዎ ብሓደ መረዳእታ ንበፅሕ ማለት እዩ። ሕጂ ከምዚ እንዳልና ካልኦት እውን ከምኡ እቲ ክስልጥን ዝግብኦ ዓቕሚ ኣበየናይ ኣተኪርና እውን ክንሰርሕ ንኽእል፣ ንደቂ ኣንስትዮ እውን ፅቡቕ ናይ ስራሕ ዕድል ፈጢሩ ናብረአን ከመሓይሻሉ ዝኽእላ፣ ካብ ተፀባይነት ካብ ድኽነት ክገላገላሉ ዝኽእላ፣ ናይ ቀዳምነት ቀዳምነታትና ሂብና እውን ንሰርሓሉ ጉዳይ ስለ ዝኾነ እዚ ከም መደብ ሒዝናዮ ንፀንሕ እሞ ብኣጋጣሚ ናይ ሰለስቴና ማሕበራት ሃማደኤ፣ ሃማመተኤ፣ ሃኮሰኤ ባጀት ተረኺቡስ ብውሁድ ክንሰርሕ፣ ጸጋታትና ወሃሂድና ከዓኒ ተግባራዊ ዝኸውን፣ ብፍላይ ከዓ ኣተኩሮና ኣብ ልምዓት ኣብ ቁጠባዊ ዕቤት ዘድሃበ ዕዮ ክንሰርሕ መደብ ተዋሂብና። እዚ መደብ እዚ ሕጂ ጽቡቕ ኢልና ተቐቢልናዮ። ነናህና ማሕበራት እንታይ እንታይ ከነተግብር ኢና ከዓ ፕላንና ከነቕርብ ተሓቲትና፣ ፕሮፖዛልና ከዓ ኣቕሪብና ማለት እዩ። ንሕና ነቲ ድሮ ሓበሬታ ሒዝናሉ ዝጸናሕና መደብ ብቐዳምነት ሰሪዕና ኣብ ሰራዊት ዝርከባ ደቂ ኣንስትዮ ስልጠና ክንህብ ሓደ ካብቲ ናይ ቀዳምነት ቀዳምነትና ኢልና ናብቲ መደብ ሰሪዕና ነቲ ዝተዋህበና ዕዮ ገዛ ካልእ ሓዊስና ነቕርብ ወረቐትና ማለት እዩ። ተማይጥናሉ፣ ዝምልከቶም ኣካላት እውን ነይሮም እዮም ምሳና። ተማይጥናሉ፣ ዋ፣ ጽቡቕ ተበግሶ ተባሂሉ ቅቡል ኮይኑ እቲ መደብ ማለት እዩ። ሕጂ ምስቲ ኣሃዱ ተመሊስና እንታይ እዩ ድልየተንከ? እንታይ እየንከ ክመሃራ ዝደልያ? እቲ ዕድል ስሕራይ እንታይ እዩ ግን ተባሂሉ እውን ኣቐዲምና እውን ንዕኦም ዝኾነ ብዙሕ ተስፋ ከይገበሩ ግን ከዓ ንዓና እውን ክሕግዘና ዝኽእል ሓሳባት ከመንጭውልና ከዓ መደብ ምስ ኣፈው ኣቢልናሎም ነርና። ደፊርካ እዚኣን እዚኣን ግበሩ ከይትብል ዳሓስካዮ የለን። ግን ከዓ ክሳብ ክሕዝ ኢልካ ከዓ ክትፅበ ከዓ ፅባሕ ሃንደበት ዝመፅእ መደብ ከዓ ዕውት ክትከውን ኣይትኽእልን ኢኻ፣ ግዜ ክወስደልካ ይኽእል እዩ። ሕጂ እስኪ ኢልና ከም ኣፍኩስ ኣቢልና ምቕሉል ብዝኾነ መገዲ እስኪ እንታይ ድልየተን ኢልናዮም ስለ ዝነበርና እዛ ባጀት ምስ መፀት ተኣማሚንና እቲኣ ሂብናኩም ዝነበርና መደብ እንታይ እንታይ ብጭቡጥ ክመሃራ እደልያ፣ በዓል መን እንታይ ድልየተንከ? ቀዳምነት ንሕና ዝሰራዕናዮ ትምህርቲ ምዝዋር መኪና ኣብቲ መደብና ኣቲና ኣለና። ናይ ካይላ ስራሕ ኣሎ፣ ናይ ኮምፒውተር፣ ናይ ካልእ፣ ናይ ካልእ፣ ዋላ ናይ ስነ ጽባቐ እውን ነይሩ። ብዙሓት መደባት እዮም ነይሮምና። ቀዳምነት እዚ ናይ ትምህርቲ ምዝዋር መኪና ዓብዪ ሃጓፍ ኣለና። ትማሊ ኣብ ግዜ ቃልሲ ደቂ ኣንስትዮ ኣዴታት መሪሐን ጽርግያ ብዘይብሉ ውሕጅን ሩባን ኩርባን ዘለዎ ብቐትሪ ዘይኮነ ብለይቲ ማካይን መሪሐን ሰውራ ከም ዝዕወት ገይረን እየን። ድሕሪኡ ዝቐጸለ ግን ዋላ እኳ እቲ ቁጽሪ ይሃሉ እምበር በቲ ዝድለ ደረጃ ስለ ዘይከደ ደቂ ኣንስትዮ እውን መኪና ክመርሓ ስለ ዝኽእላ እዘን ንሪአን ዘለና ዓበይቲ ኣውቶቡሳትና ፎርቱነር ጥራይ ኢኻ ትርኢ፣ ተሓዝቲ ገንዘብ ማለት እዩ። ስለምንታይ ኣውቲስታ ወይ መራሕቲ መካይን ኣይኮናን? እንታይ ኮይኑ እዚ ሃጓፍ እዚ ኣሎ? ካብቲ ኣቐዲምና እውን ክንዕዘቦን ከነለልዮን ዝጸናሕና እዩ ነይሩ። ስለዚ ትማሊ እተን ዝነበራ መንእሰያት እንተ ደኣ ገይረንኦ ሎሚ ዘይትግበረሉ ምኽንያት ዋላ ሓደ የለን። ኣብ ዝተፈላለየ ትካላት እውን ዓበይቲ ማሽነሪታት የልዕላ ይዝውራ ኣለዋ። ኣብቲ ናይ ልምዓት መደባት እውን ይሳተፋ ኣለዋ። ስለዚ እንታይ ኮይንና ኢና ኣውቶቡሳት ክሕዛ ዘይክእላ ደቂ ኣንስትዮ ዘለዋ? ንምንታይ ኣብ ፎቶሪኖ ይሕፀራ ኣለዋ? ንምንታይ ኣብ ንኣሽቱ መኪና ከ ይሕፀራ ኣለዋ? እውን እዚ ክንቅይሮ ክንክእል ኣለና። ዋላ ውፅእ ኢልካ ኣብ ደገ ክትሪኦ ከለኻ እውን ዓበይቲ ትራካት ሒዘን ዝዝውራ ደቂ ኣንስትዮ ብዙሓት እየን። ትማሊ ንዓና ደይኣገበና ሕጂ ንምንታይ ክጽግመና ይኽእል? እዚ ኣቓልቦ ጌርና ክንሰርሓሉ ኣለና ዝብል ኣብቲ ናህና ንገብሮ ናይ ልዝብ ክስታያት እውን ስለ ነልዕሎ፣ ናብ እንዳ 84 ሕጂ ኣውቶቡሳት እውን ክሳብ ክሕዛ ዝኽእላ ከነምህር፣ ጽባሕ ንጎ ኸኣ ርእሰን ክኢለን ክኸዳ ዝኽእላ ደቂ ኣንስትዮ ከነፍሪ፣ እዛ ትምህርቲ ምዝዋር መኪና ጥራሕ እቲ ኣብተን ናይ ገዛ ዘይኮነሲ ንክስታይ እውን ኣብ ግምት ዘእተወ ክኸውን ኣለዎ ተባሂሉ። ግን ድሌትን ምርጫን ናይተን ሰባት ወሳኒ ስለ ዝኾነ እቲ ምርጫታት ይወሃበን ተባሂሉ። ሕጂ ምርጫታት ተዋሂብወን፣ 45 ደቂ ኣንስትዮ ትምህርቲ ምዝዋር መኪና ኢለን፣ ኮምፒውተር ዝበላ ነይረን፣ ካልእ ዝበላ እውን ነይረን። ሕጂ እቲ ባጀትና ምስ ረኣናዮ ናብ ቀዳምነትና ነዛ ናይ ትምህርቲ ምዝዋር መኪና ሂብና ማለት እዩ። እቲ ካልእ እውን ኣሎ፣ ግን እቲ ዝበዝሐ ባጀት ናይቲ ማሕበር ኣብዚ ክውዕል ከም ዘለዎ ተረዳዲእና ምስ ኩለን ናይ ፕሮጀክት ሓለፍቲ ኹን ፈጸምቲ ኣካላት ዘለዋ እዚ ምርዳእ ጌርናሉ ማለት እዩ። ጅብቲ ሃማደአ ክትሰርሕ ከለኻ ስኢልካ ብውነኻ ብገለ ዘይኮነ፣ ዘተ ትገብረሉ፣ ትመያየጠሉ፣ ኣብ ናይ ሓባር መረዳእታ እውን ትበጽሕ። እንታይ እዩ ዘሎ እቲ ሃጓፋት ኣለሊኻ እውን ክትመልኦ ከመይ ጌርካ ትፍትን ብዓቕምኻ፣ 100% ይኹን ግን ገለ ኣበርክቶ ይህልዎ እቲ ማሕበር ኣብ ርእሲ እቲ ሃገር ዝገብሮ ዘሎ ዕማም ብምባል ምስ ተረኣናየን ምስ ዘበልናየን፣ እምበኣር ቀዳምነት እዚኣ ንሃባ በዘን ዘለዋና ባጀት ኢልና ናይ ቀዳምነት ቀዳምነቱ ናይቲ ማሕበር ነዘን መንእሰያት እዚኣተን ኣወፍዩ ማለት እዩ። እቲ ዝግብኦ ባጀት ነዚአን ክውዕል ከም ዘሎ ተገይሩ። ምክንያቱ ብዙሕ መደባት እዩ ዘለና፣ ንኩሉ ክትገብሮ ኣይከኣልካን። ስለዚ እግበአን ኢልና ናብአን ከም ዝውዕል ኢና ጌርናዮ። ሕጂ ብኸመይ ይመሃራ፣ ኣበይ ነምህረን ከኣ መጺኡ ዕዉት ዝኸውን፣ እዚ ተሪፍኪ ቢልኪ ኢልካ ዘይኮነሲ ተገዲሱ ኣብታ ድብጻሕ ከብጽሕ ዝኽእል ትካል ኣበይ ኢልና እውን ምርጫታት ንመርጽ ማለት እዩ። ሕጂ ኪኖ እዚ ኣብዚ ከባቢና ንሪኦ፣ ኩባንያ ህንጻ ሰገን ቤት ትምህርቲ ናይ ትምህርቲ ምዝዋር መኪና ኣብ ከዓላይ ኣለዎም ይመጽእ ሓበሬታ። ዝበለጸ ኮሌጅ ኮይኑ ይዕጽዋ ናብኡ። ኣክንዲ በቲ ዓይኒ ገንዘብ ከኣኒ ብረብሓ እተን ደቂ ኣንስትዮ ዕዉታት ኮይነን ንክወጻ እውን ሕልና ዘድልዮ፣ ተገዳስነት ዘድልዮ ዕማም ስለ ዝኾነ እውን ሙሉእ ሓላፍነት ንሰገን ንህብ ብምባል ምስ ኣካየዲ ስራሕ ሰገን ብጻይ ተስፋይ ከኣኒ ምርድዳእ ንገብር ማለት እዩ። ብሕጉስ መንፈስ የብሎ ይቕበሎ፣ ኣለናዎ ቦታ ኣብለና። እሞ መግበንን ካልአንን ኩሉ ኣብኡ ኮይኑ ዕጹው ክመሃራ ተባሂሉ። ንሕና ከኣ እቲ ዝግብኣና ባጀት ነውጽእ ተባሂሉ። ምኽንያቱ እቲ ትካል ብጥርሑ ክምህር ኣይክእልን እዩ። እቲ ካብቲ ትካል ንጽበዮ ንሕና እቲ ብዋጋ ዘይትትምኖ ተገዳስነትን ድልየትን ክኽእላ ከም ዝኽእላ ናይ ምግባር ብቕዓተን ንምውሓስ እዩ እቲ ብገንዘብ ዘይትመን ሕልናዊ ስራሕ። ምክንያቱ እዚአን መንእሰያት እዚኣተን ናይ ኩላህና ረብሓ እየን፣ ደቂ ሃገር እየን፣ ደገልገላ ከኣ እየን፣ ዝግብአን ከኣ እዩ። ስለዚ ሕልና ክውሰኾ ኣለዎ። ናይ ቢዝነስ ክስታይ ኣይኮነን። ሕጂ እንካን ሃባን ቢዝነስ ትኸስብ ገለ ደይኮነሲ ከመይ ጌርና እዘን መንእሰያት ኩላህና ዓቕምና ወሃሂድና ነዐውተን እዩ እቲ ክስታይ። ሰገን ከኣ ናይ ብሓቂ ተቐቢሎሞ ኩሉ ዘድሊ ክንገብር ኢና ኢሎም። እዚ ምስ ወዳእና ተመሊስና እንዳ 84 እምበኣር እተን ሕርያ ገይረን ትምህርቲ ምዝዋር ዝበላ መንእሰያት ኣብጽሕወን ኣብታ ክስታይ ናብ ካዕላይ ኣብጽሕወን። ምክንያቱ ናይ መጓዓዝያ ገለ እውን ንሕና ጸገም ስለ ዘለና ክግበር ዝከኣል ተኾይኑ ከተብጽሖም ኢልናዮ፣ ጸገም የለን ኢሎም ኣብጺሖመን ማለት እዩ። እዚ ኩሉ ክንገብር ከለና ሕጂ ምሳና ቀንዲ ዝራኸብ ዝነበረ ዜናዊ እዩ። ንዑ እዩ ሓላፍነት ተዋሂቡ ናይ ምምሕዳር እዩ እቲ ኣሃዱ መስለኒ። ዜናዊ ካባና ኣይተረፈን። ኩሉ ምሳና ዝግብኦ ክገብር ዝጸንሐ መንእሰይ እዩ። ናይ ኣባል 84 እዩ። ብንጹር እቲ ፖዚሽን ናቱ ሓላፍነት ናቱ እኳ ዝኽብል ተደየበልኩ፣ ግን ብተገዳስነት ኮረኔል ምስኡ ተራኸባ ምስ በለ ምሳና ተራኺቡ ኩሉ ይገብር ነይሩ፣ ይሰርሕ ነይሩ። ኣብ ሓደ መዓልቦ ክወድቕ እቲ ስራሕ ከዓ እታ መጨረሻ ኣብታ ካዕላይ ከዓ ኣብፂሖመን ማለት እዩ። ሕጂ እዚ ዝተዋሃሃደ ስራሕ እዩ። ምስ ጀመርካዮ፣ ምስ ተበገስካዮ፣ ምስ ተረዳዳእካሉ ኩሉ ሰብ ኢዱ ሓዊሱ ዕዉት ንክኸውን ባይታ ዝፈጠረ ኣካይዳ እዩ። ከምዚ ክስቶ ናይ በይኑ ክስቶ ገይሩ ክስቶ ገይሩ ትብሎ ኣይኮነን። እሶም ተደየፍቅዱ፣ ንሕና ባጀት ተደይንረክብ፣ ንዓና እውን ባጀት ተዘይፍቀደና፣ ንኣምኖ ቤት ትምህርቲ እንተዘይርከብ ነይሩ እውን ክውን ኣይምኾነን ነይሩ ማለት እዩ። ኣብ ሸቐጥ እንድሕር መፂኻ ሓለፍክ ተረፍክ እንዳተበልካ ዝኸይድ ነይሩ ተትኸውን እውን ከምዚ ዕድል ክትረክብ ኣይትኽእልን ኢኻ ማለት እዩ። ሕጂ እቲ ብሓደ ተጠርኒፈን ኣብ ካዕላይ ምምሃረን ናይ ኣተሓሳስበአን ለውጢ ንባዕለን እዚ ሓሲብናዮ ዘለና ክውን ንክኸውን ኣብ ኣተሓሳስበአን ክመፅእ ዝግብኦ ለውጢ ኣዝዩ ኣገዳሲ እዩ። ስቴርሶ ጥራይ ከምዚ ምሓዝ ኣይኮነን። ርእሲ ምስኡ እውን ክቃነ ክኽእል ኣለዎ። ምኽንያቱ ንባዕለን ንነብሰን ይኣምናኣ ድየን? ናይ ምግባር ብቕዓት ኣለና ኢለን ናይ ብሓቂ ድየን ተኣማሚነን ዘለዋ? ወይሲ ንግዚኡ ትምህርቲ ናይ ገዛ መኪና ረኺብካ ዲኻ ገለ ረኺብካ ንምዝዋር ድዩ? ወይ መዛኖአን ማኪና ስለ ዝሓዛ ኣነ ከዓ ካብ መን ሓሚቐ እቲ ዕድል ክጥቀመሉ ድዩ? እዚ ኩሉ ስለ ዘሎ ኣኪብካ ንዐአን እንታይ እዩ እቲ ዕላማ? እንታይ እዩ እቲ ክኸውን ዝግብኦ? ኣብ ውትድርና እየን ፀኒሐን። ናብዚ ክትቅይረን ከለኻ ክግበር ዝግብኦ ናይ ስነ ኣእምራዊ ቃልሲ ቀሊል ኣይኮነን። እቲ ዝረቐቐ ከዓ ኣብዚ እዩ ሕጂ። ሕጂ እቲ ብሓደ ምጥርናፈን በቲ ንሕና ድመስለናን ክንረዳዳእ ምእንትን ዕድል ዝፈጠረ ባይታ እዩ ማለት እዩ። ምክንያቱ ኣብ ካሊአን ህይወት ደኣትዋ ኣለዋ። ትማሊ ወታደራት እየን፣ ኣብቲ ናይ ወታደራዊ ስራሕን ካልእን ነይሩ። ሕጂ ከዓ ኣብ ካልእ ሞያ ይኣትዋ ኣለዋ። እዚ ሕጂ ክትቅረበሉ ዝግባኣካ እዩ ማለት እዩ። ካብዚ ብምብጋስ ሕጂ ደድሕሪአን ስዒብና ጎስጓስ ኣካይድና። እዚ ትማሊ ኣብ ሜድያ ዝዛረብኦ ዝነበራ ከም ዝብሉና፣ ሰብ ከምዚ ኢሉ ጥምተና ዝብላና ኣብኡ እንዳተምሃራ ከለዋ ደየተባብዕ ቃላት ካብ ስድራ ቤተን ካብ ዝረኣዩ እውን ይገጥመን ነይሩ እዩ። ስክፍታ እውን ነይርወን እዩ። ብጣዕሚ እየን ዝስከፋ ነይረን። ከምዚ ተማሂረን ማኪና ክሕዛሲ ትርጉም ዘይብሉ እንታይ ማለት እዩ ናብዚ ከመይ ጌርክን ዝብል ንተበግሶአን ከዳኽም ዝኽእል ኣተሓሳስባ ኣብቲ ኣኼባ ክንገብረለን ከለና ይመፅእ ነይሩ እዩ። እዚ ክሰዓር ዘለዎ፣ እዚ ክስገር ዝግብኦ ክገብር እየ ናይ ምባል ሓያል ፃዕሪ ነብሰን ክኣምና ከም ዘለዎን ራእይ ክህልወን ከም ዘለዎ እዩ ትኽሳይና። ስለዚ ናብራኽን ክመሓሽ እንተኮይኑ ቀሊል ኣይኮነን እዚ። እቲ ትምህርቲ ከዓ ጥራሕ ተቆፂርካ ክትሰርሕ ዘይኮንካ ፅባሕ ንግሆ ተጣይሰን ናይ ታክሲ ዕድላት ክመፅእ ክእል እዩ። ታክሰን ክሕዛ ክእላ እየን። ካልእ ተጠርኒፈን ማሕበር ኮይነን ኣዋፈርቲ ኮይነን ብመደብ እንዳደወልካ እውን ኣብዚ ኣብፅሓኒ ኢልካ እውን ኮንትራት ክትወስደሉ ትኽእል ሓደ ትካል ኮይኑ እውን ከዋፍራ እውን ይኽእላ እየን። ሸሪካታት ብዙሕ ንርኢ ኢና። ዋላ ክትወፅእ ከለካ ኣብ ደገ ንካምፓኒ ድውል ድውል ኣቢልካ ይሰዱልካ፣ ካብዚኣ ናብዚኣ ትበሃል፣ በታ ዝተጓዓዝካ ከዓ ክፍሊትካ ትኸፍል። ተጠርኒፈን እዚ ከዓ ክምስርቱ ክኸውን እዩ፣ ክንበፅሖ ኢና፣ ዘይንገብሮ ምክንያት ከዓ የለን። እዚአን ሰባት እዚኣተን ብኣእምሮአን ኩሉ ምድላዋት እንተ ደኣ ገይረን፣ ዋእ ተጠርኒፈን እኮ ሓደ ካምፓኒ መስሪተን ከዋፍራ እየን። እዚ ንሪኦ ዘለና ከከም ድላይካ ክፍሊታቱን ብሕጊ ብኪሎ ሜትር እንዳተዓቀነ ሰብ ኣይከስር ገለ ይከስር ሰብ ስራሕ ዕድል ፈጥር እውን ከካይዳ እኳ ይኽእላ እየን። ንምንታይ ኢና ተፀበይቲ ጥራይ ንኸውን? ንምንታይ ኢና ጥራሕ ብስደትን ብገለን ኣእምሮና ንቓንዮ? ፀጋታት እኳ ምሳና ኣሎ እዩ። ሕጂ ካብዚ ክወፃ ነዘን ደቂ ኣንስትዮ እዚአን ከዓ እቲ ቀንዲ ሕልምናን ቀንዲ ደበገሰና ነቲ መደብን እዚ ዓውዲ እዚ ሲ ብደቂ ኣንስትዮ እውን ሲ ክስራሓሉ ዘለዎን ክዓቢ ዝግብኦን እዩ። ሓራት ኣሎ ከም ካምፓኒ፣ ካልኦት ሓራታት ክምስረት ይከኣል እንድዩ። ከምኡ ኢልና እንዲና ክንነብር ንሰፍሕ እኳ ኢና ዘለና። ኣብ ዝተፈላለዩ ቦታት ከዓ የድሊ እኳ እዩ። ስለዚ ፅባሕ ከዓ እዚ ብርሃን ናብቲ ክሳይ ንበፅሕ ስለ ዘለና እውን እዚ ንምንታይ ናብ ካልእ ዓዲ ሃገር ገለ ሰብ የቋምት? ምስኡ ዘሎ ጸጋ ንምንታይ ርእዩ ምድላዋት ኣይገብርን? ባዕልኻስ ሓንጎልካ ተጸልምት። እወ። እዚ እውን ሕጂ ካብቲ ቀንዲ ኣብ ርእሲ እተን መንእሰያትና ክንብሎ ኣለና ኢልና ዝሓሰብናዮ ቃል ስለ ዝኾነ እውን ነዚ ናይ ኣእምሮ ቁሩብነተንን ለውጥን ክመጽእን እውን ሰሚናራት ወሃበን ነይሩ። ኣብቲ ሽዑ ግዜ ከምቲ ዝድለ ምስቲ ደረጀአንን ኣተሓሳስበአንን ጽቡቕ ይርድኣና ነይረን ክብል ኣይክእልን እየ። ምክንያቱ ዝመጽኦን ትጽቢታተንን እቲ ክውንነት ብከባቢኻ ዘሎ ጽልዋታትን ነቲ ንብሎ ዘለና ንውሽጢ እትየን ናይ ብሓቂ ተረዲኤን የብልኦ ክትብል ኣይትኽእልን ኢኻ። መርኣያ ናቱ ሕጂ ትማሊ ክገልጾ ከሎ ኣይሰምዖ ነይረ። ብዙሕ ኣስተማቒረን ካበይ ናበይ ከይደን ኣይተረድአንን። ጽቡቕ ገይረንሲ ኣይሓዝኦን እቲ ዝግበር ዝነበረ ቃልሲ። ሕጂ ትጽበዮ ኢኻ ከምኡ። ግን ሕጂ ኣብቲ ስራሕ ምስ መጻ ዝያዳ ክሪኤን ከለኹን ሕጂ ትማሊ ምስ ረኣኹንን ኣነ ናይ ብሓቂ ተሓጒሰ። ጽቡቕ መቐይሮ መጺኡ። መድረኽ ይቕይረካ እዩ፣ ኩነታት ይቕይረካ እዩ። ሕጂ እዚ ስለ ዝኾነ እዚኦም መንእሰያት እዚኣተን ሕጂ እቲ ስራሕ ኣቢሉ ኩሉ ወራር ወያነ ኣብ ዝነበረሉ እዋን ድተንከፈን ኣይነበረን። ኮፍ ኢለን እየን ድመሃራ ነይረን። 8 ወርሒ። 8 ወርሒ ተማሂረን። 8 ወርሒ ብስሩዕ ምግብነአን መደቀሲኤን ካልአን ብወገንና ንሕና ናይ ሳምና ናይ ሞዴስ ገለ ጸገማት ከየልወን እውን ሓገዛት እውን ኣብ ርእሲ እቲ ካልእ ወጻኢታትና እውን። ክንደይ ባጀት ኣውፂእኽን? ልዕሊ 1 ሚልዮን ወጻኢ ተገይሩ እንድዩ። ልዕሊ 1 ሚልዮን ነቲ ማሕበር ዝግብኦ ካብተን ሰለስተ ማሕበራት ነናትና ባጀት እንዲ ነርና፣ ናህና ኣብኡ እዩ ተዋፊሩ። እቲ ልዕሊ 1 ሚልዮን ባጀት ወፂኡ መምሃሪኤን ቀለበን 8 ወርሒ ከዓ። ቀሊል ኣይኮነን። እወ ሕጂ እቲ ወከምዚ ዝበልክዮ ከዓ 8 ወርሕሲ ቀሊል ኣይኮነን። ኣትኪለን ኣብኡ ሰልጢነን 8 ወርሒ ብዙሕ ነገር ከተብለሉ ትኽእል። ክሪአን ከለኹ ክሳብ ደቀምሓረ ኸድና ብግብሪ ክንዕዘበን ኢለ እንዴ ሕጉሳት ከዓ ነንሕድሕደን ዘሎ ዝምድና ወላ ኣብቲ ኣካይደአን ሓደ ሓደ ኣብቶም ተሳፈርቲ ተዕልል እንዲኻ፣ ኣብቲ ቃለ መጠይቕ ዝገበርኩም ኣብ ብሻ ዝነበሩ ዝበልዎ ርኢኺ ኣለኺ። ካልኦት ኣዴታት ከዓ ትፈርሓ ዶ ዋ እንተኾንና ንፈርሕ ኣብቲ መጀመርያ እምበር ሕጅስ ህድእ ኢልና ክንከይድ ንዕአን ንመርፅ። ሕጂ ኣብዚ ስልጠና እናወሰዳ ከለዋ ቀፃሊ ሴሚናር ትህብየን ተተባብዕየን ከም ዝነበርኪ ጠቒሰን ኣለዋ። እንታይ ነይሩ ትሕዝትኡ? ኣብ ምንታይ ዘተኮረ ሴሚናር ትህብየን? ሕጂ ኣብቲ ዝወሃብ ዝነበረ ሴሚናር ተራ ደቂ ኣንስትዮ ኣብ ልምዓታዊ መደባት ዘተኮረ እንድዩ። ልዕሊ ኩሉ ከዓ ናይ ተራ ደቂ ኣንስትዮ ኣብ ግዜ ቃልሲ፣ ናጽነት ክውን ኣብ ምግባር ኣብ ዝተኻየደ ቃልሲ ተራን ኣበርክቶን ጓል ኣንስተይቲ እቲ ምስኣ ዘሎ ብጻያ ክኣምን ሕብረተሰብ ክቕበላ ዘኽኣለ እቲ ናታ ተወፋይነትን ዘይከኣል የለን ኩሉ ይከኣል ኢላ ኩሉ ካብኣ ዝሕተት ዘበለ ዝገበረቶ ወፍሪ ዝመፀ ለውጢ እዩ። ሕብረተሰብ ብቐሊሉ ኣይትቕይሮን ኢኻ፣ ብግብሪ ኢኻ ከተርእዮ ዝግባኣካ። ዘረባ በይኑ ጥራይ ከማን ሰብ ክቕይር ኣይክእልን እዩ፣ ግብሪ ክትሕውሰሉ ክትክእል ኣለካ። ስለዚ እቲ ኣይከኣልኒ ዝበሃል ጉዕዞ ቃልሲ ምረቱ ተፃዊረን ብግብሪ ዘመስከራ ኤርትራውያን ደቂ ኣንስትዮ ውላዳት ናተን ምዃነን እሰን እውን ክግበር ከም ዝከኣል ድሮ እውን ኣብቲ ሓፃር ዕድሚአን ናይ ንእስነት ግዜአን ብዙሕ ብድሆታት ሰጊረን ዝመፃ ነዚ ከዓ ክብድሆኦ ከም ዘለወን ዝኾነ ዘጋጥም ዝበሃል ስነ ኣእምራዊ ነውፂ ዝፈጥር ኣተሓሳስባታት ወጊድ ኢለን ኣብ ርእሰ ምትእምማን ክኣምና ሓያል ፃዕርታት ተገይሩ ማለት እዩ። ልዕሊ ዝኾነ ከዓ ስነ ኣእምራዊ ኩናት ብጣዕሚ ኢና ደፊእናሉ ማለት እዩ። ስለዚ እዚ ናይ ብሓቂ እውን ሽዕን ሽዑን ለውጢ ኣይትርእየሉን ኢኻ። ቀስ ብቐስ ግን ምስ ኩሉን ብስለተንን ኣካይድአንን እንዳረግኣ ኣብ ዝኸዳሉ ዝነበራ ግዜ እውን እንዳስተማቐርኦ ክመጻ ይኽእላ ኮና። ከም ውጽኢት ናቱ ሕጂ ሓድነት ፈጢረን፣ ከም ዝበልክዮ ፍቕሪ ፈጢረን፣ ምትሕልላይ ፈጢረን፣ ልዕሊ ዝኾነ ኸኣ ርእሰ ምትእምማን ኣማዕቢለን፣ በቶም ዝበሃሉ መናውራታት ኣይፈርሓን ኣይሰንበዳን። ይስሕቆኦም ከማን፣ ብግብሪ ኸኣ ኣርእየንኦ ኸኣ ህዝቢ ከም ዝቕበለን ኮይኑ። እቲ ናይ ትማሊ ታሪኽ እዚአን ከኣ ይቕጽልኦ ኣለዋ፣ ይደግምኦ ኣለዋ ማለት እዩ። ንርእሱ እቲ ታሪኽ፣ ዕድሜና የፍቅዶ ናይ ተሳትፎ ንኾና፣ ግን ኣብ ጽሑፍ ድዩ ገለስ ትጽልዋ ኣሎ። ሕራይ፣ ጠቒስክዮ እኳ እትኾንኪ፣ እዘን 45 ደቂ ኣንስትዮ ከምዚ ዓይነት ስልጠና ወሲደን ደቂ ኣንስትዮ ምዃነን እንታይ ብልጨን ትብሊ? እወ፣ ሓደ፣ ዋላ እቲ ትምህርቲ ተኻይዱ ኩሉ ተገይሩ ተገምጊሙ። ኣብዚ ከይጠቐስኮ ክሓልፍ ዘይደሊ ናይ ብዙሓት ኣካላት መንግስትን ምክልኻልን ኢድ ሓዊስዎ። ሕጂ ኩላህና ምስ ተጀመረሲ፣ እቲ ክገብሮ ዝኽእል ሰብሲ ኢድ ወፍሪ ተገይሩሉ ኣካይዱ ማለት እዩ። ሕጂ እንታይ እዩ እዚ እንታይ ጠቒምና? እተን ዝተማህራስ ባይታ ናይ ስራሕ ረኺበን ንክሰርሓ ኣኽኢሉ። ኣክንዲ ስለ ትምህርቲ ትምህርቲ ኢልካ ጥራይ ድፋን ዋሲ፣ ድሕሪኡ ኸ ዝብል ሕቶ ክምለስ ኣኽኢሉ። ምኽንያቱ ተሳታፍነት ናይ ኩሎም፣ ብፍላይ ከኣ ናይ ሚኒስትሪ ምክልኻል ዕዙዝ ነይሩ ናብኡ። ኣባላቱ እየን። እሱ ከኣኒ ክገብር ክሓድግ ዝኽእል፣ እሱ እንተዘይወሲኑ ከኣ፣ ዝኾነ ሰብ ኣብ ደይስርሑ ኣትዩ ጠብለቕለቕ ኢሉ ዝገብሮ ነገር የለን። እቲ እወንታዊ ኣጠማምታ ናይቲ ምክልኻል ኢዱ ምሕዋስ፣ ስራሕ ፈጢርካ ኣብቲ ስራሕ ኢደን ሓዊሰን ክሰርሓ፣ ናብቲ ሲቪላዊ ህይወት ክኣትዋ ዝተወስደ ምርጫን ውሳነን ቀሊል ኣይነበረን። እዚ ሕጂ ነቲ ንሕና ዘበገስናዮ ዋላ እንተኾና ድርዒ ኮይንዎ ውጽኢት ዘለዎ ስራሕ ንክስራሕ ከኣ ኣኽኢሉ ባይታ ማለት እዩ። እምበር ክንደይ ስልጠናታት ዘይተዋህበ፣ ክንደይ ዘይተገብረ፣ ተመሊስካ ክትግምግሞ ከለኻ ከኣ ኣፍሪዶ ኣየፍርየን ሓደ ሕቶ እዩ። ሰብ ብተናጸል ክኸውን ይኽእል እዩ። ከምዚ ብእኩብ ግን ዕዉት ስራሕ ተሰሪሑ ኣብ ባይታ ተግባራዊ ክኸውን ዝተፈጥረ ባይታ ዝወሰነ ውሳነ ሚኒስትሪ ምክልኻል ናብቲ ሲቪላዊ ህይወት ኣሰጋጊሩ እውን ቦታ ስራሕ ክረኽባ ከም ዘለዎን ዝተገብረ ኣዝዩ ሓላፍነት ዘሰክም ስራሕ ነቲ ዝገበርናዮ ሕጂ ዕዉት ገይርዎ ማለት። ስለዚ እዚ ውህደት እዚ ዝፈጠሮ ለውጢ እዚአን ቆልዑት፣ እዚአን መንእሰያት እዚኣተን ዕድል ረኺበን ማለት እዩ። ዕድል ክረኽባ ከለዋ፣ ነቲ ተማህርኦ ከተግብርኦ ከለዋ፣ ሕጂ ሓደ እቲ ጥንቃቐ ከም ዝበልክዮ ጥንቁቓት እየን። ከም ደቂ ኣንስትዮ ከም ባህሪና እውን ጥንቅቕ ኢልካ ምኻድ እዩ። ዝበዝሐ እዋን ሓደጋታት ዋላ ገለ እኳ እንተጋጠመ ብሬሾ ክትርኢ ከለኻ ዋላ ብመጽናዕቲ እኳ ተጸኒዑ እዚ ኢለ ተደይደፈርኩ፣ ኣብቲ ሓፈሻዊ ገምጋም ግን እቲ ጥንቃቐ ዝፈጥሮ ካብ ሓደጋታት እውን እቲ ዝወሓደ ሓደጋታት ኣብ ደቂ ኣንስትዮ ይረኣዩ። ምኽንያቱ ምስ መስተ፣ ምስ ካልእ፣ ምስ ኣምሲኻ ዋዕዋዕ ገለመለ ብዙሕ ኣብዚ ደቂ ኣንስትዮ ደሓን ዝኾነ ክስታያት ስለ ዘሎ ሕጂ ነቲ ሓደጋታት እውን ከውሕዶ ይኽእል እዩ። ምክንያቱ ካብ ባር ወፂኣ ትመርሕ መኪና ስጋዕ ሕጂ ኣየጋጥመን፣ ድሕሪ ሕጂ እውን ከጋጥም ኣይንደልዮን ኢና። ወላ ምጥዓም እንተሃለወሲ ሳብ ክንዲ እቲ ውነኻ ደጥፍእ ሲ ልሙድ ኣይኮነን ኣብ ባህልና፣ ኣብ ኣካይዳና እውን ከም ሕብረተሰብ፣ ከም ደቂ ኣንስትዮ እውን ምስቲ ክብርታትና ዝኸይድ እውን ስለ ዘይኮነ ሕጂ ነቶም ዘጋጥሙ ይኽእሉ እዮም ዝበሃሉ ሓደጋታት እውን ከውሕዶ ይኽእል። እሱ ክኸውን ይኽእል። ሕጂ ብዙሕ ብደቂ ኣንስትዮ ብዙሕ ሓደጋታት ኣይትርኢን ኢኻ። ሓደ ሓደ ዘጋጥም እንተዘይኮይኑ እሱ እውን ብሰንኪ ስኽራንን ዕብዳንን ዝመጽእ ኣይኮነን። ኣብ እቲ መስርሕ ናይ ገለ ኣጋጣሚታት ዝረአ እንተዘይኮይኑ። ስለዚ ናይዚኤን ምህላው ሕጂ ቀሊል ኣይኮነን። ሰብ ብውሕስነት ከይዱ ክምለስ ደሎ ተኽእሎ ገፊሕ እዩ። ኣብ ርእሲኡ እዚኤን ስድራ ቤት ኣለወን። ስድራ ቤት ስለ ዘለወን ደቀን ከምህራ ሓላፍነት ተሰኪመን ካብ ተጸባይነት ክገላገላ እውን ርሒብ ዕድል ዝፈጥር ናይ ስራሕ ባይታ እዩ ማለት እዩ። ስለዚ ወፊረን ክኣትዋ ከለዋ እውን ክንደይ ስድራ ቤት ይዕንግላ፣ ክንደይ ስድራ ቤት እውን ይጥውራ ኣለዋ እውን ሲ ቀሊል ኣይኮነን እዩ። እቲ ብቁፅሪ እውን ክትሪኦ ከለኻ፣ ዋላ እኳ እቲ ቁፅሪ ካብዚ ንላዕሊ ከነዕብዮ ዝግባኣና እንተኾነ፣ ብናይ ዚአን እውን ክትሪኦ ከለኻ ሲ ሓንቲ ሰብ ሲ ብውሕዱ ስድራ ቤት ኣለዋ። ዓበይቲ ኣቦታት፣ ኣዴታት ክህልዋ ክእል እዩ፣ ኣሕዋት ክህልዋ ክእል እዩ፣ ከተምህር ትኽእል እያ። ንሳ እውን ሓዳር ናብራ ገይራ እውን ናብራኣ ክትመርሕ እውን ትኽእል እያ። ስለዚ ብመንፅር እዚ ክትሪኦ ከለኻ እውን ተሳታፍነተን ደቂ ኣንስትዮ ኣብቲ ናይ ልምዓት እውን ቀሊል ስለ ዘይኮነ፣ እቲ ፍርቂ ሕብረተሰብ ኣበርክትኡ ክዓቢ እንከሎ ውሑድ ስለ ዘይኮነ፣ ነቲ ንደልዮ ዘለና ዕላማ እውን ክወቅዕ ስለ ዝኽእል፣ ሕጂ ብዘተኣማምን ተሳታፍነትና ብስራሕ ምርግጋፁ ከዓ ቀንዲ ረብሓ ናይቲ ሃገር እውን እዩ ማለት እዩ። ስለዚ ስድራ ረብሕ፣ ሃገር ትረብሕ፣ ብውልቀን ከዓ እሳተን እውን ንረብሓ። ንሕና ካብ ማሕበር እውን ናይ ብሓቂ ሞራል ይስምዓና። ተሰከምናዮ ሕድሪ እውን ኣብ ምዕራፉ ነብፅሕ ኣለና ዶ የለናን ኢልና ክንግምግም ከለና እውን ሕድርና ስጋብ ክንደይ ይትግበር ኣሎ እውን፣ እቲ ዝተዋህበና ሕድሪ ናይ ሰማእታትና እውን ንሕልናና እውን ስለ ዘዕርፈና፣ ሕልናና መሰረት ጌርና እውን ክንሰርሕ ስለ ዝግብኣና፣ እቲ ክንገብሮ ዝግብኣና ኣብ መዓልኡ ክጠፍእ ከሎ፣ እቲ ብሓላፍነት ህዝብን መንግስትን ግንባርን ዝሃበና ባጀት ይኹን ስራሕ ይኹን ሓላፍነት ብግብሪ ኣብ ተጨባጢ ክንሪኦ ከለና ከዓ ናይቲ ማሕበር ሞራል ቀሊል ኣይኮነን። ብሓፈሽኡ እውን ኣብ ኩሉ ዘለዋ ደቂ ኣንስትዮ እውን ሓበንን ኩርዓት እዩ ዝስምዐን። ምክንያቱ ገንዘበን እዩ፣ ንዐአን ኢሉ ድመፀ ገንዘብ ስለ ዝኾነ፣ ብስመን ከዓ ንሰርሕ ስለ ዘለና ሕጂ ሓበን ኩላትና እዩ። ኣበይ ይጥፋእ ኣሎ እቲ ገንዘብ ማሕበርሲ? ኣብ ጠቅም ድጭበጥ ድዩ ድብል ደሎ፣ ዋላ ስቕ ኢሉ ድበንን ደሎ እውን መርኣያ ስለ ዝኾነ፣ ሕጂ ኣነ ቀሊል እውን ኣይኮነን ይብል እየ። እወ፣ ኣብ ኣተሓሕዛኽን እታ ዝያዳ ዘድነቕክዋ ንሃማደኤ ዕትበት ነይርዎ። ክሳዕ መወዳእታ እቲ ኣብ ስራሕ ምስ ተዋፈራ፣ እስኪ ፈተነ ተባሂሉ ቤት ገርጊስ እንታይ ኢኺ ጌርክሞ? ተኸታቲልኪ ስዒብክየን? እስኪ ኣዕልልኒ ብዛዕባ እዚኣ። እወ፣ ሕጂ እታ ዝዓበየት ብድሆ እዚኤን ኣብ ባይታስ ይትግበር ዶ እቲ ስራሕ? እቲ ዝሓለምናዮ ሕልምስ ክውን ንኸውን ዶ ኣይከውንን? ቀሲንካ ዘትሓድረሉ ጉዳይ ኣይኮነን። ንክውንነት ከነረጋግጾ ኣለና። ኮርስ ሂብካ፣ ስልጠና ሂብካ ደቂስካ ምሕዳር ኣይኮነን። ገንዘብ ኢኻ ኣጥፊእካ ዘለኻ። ሰብ ኢኻ ክትሰርሕ ሓላፍነት ተዋሂብካ ዘሎ ብዓቕምኻ። ሕጂ እዚኤን ኣበይ ኣትየን ድሕሪኡ? ኩሉ ሕራይ ተባሂሉ፣ ኩሉ ተገይሩ፣ ምክልኻል እውን ኣረኪቡ። ድሕሪኡ ኸ ጀሚረን ዶ ኣይጀመረን? ኣበይ ኣበይ ተመዲበን ኣለዋ? ተኸታቲልናየን። ፍርቀን ኣብ ሲቪል ኣቪዬሽን ተመዲበን፣ ፍርቀን ከ ኣብ ሓራት ተመዲበን። እተን ኣብ ሲቪል ኣቪዬሽን ተመደባ ከይድና እንታይ ናይ ስራሕ ባይታ ተፈጢሩ ተባሂሉ ርኢናዮ። ምስ ኣካየዲ ስራሕ ተዘራሪብና፣ እወ ተሓጒስና፣ ሃጓፋት ነይርና እዩ፣ ክስልጥና ኣለወን ደቂ ኣንስትዮ ኢልና እውን ጻዕርታት ንገብር ነይርና፣ ዋላ ናህና ተበግሶ እውን ክንወስድ መደብ ነይርና። እዚኤን መንእሰያት እዚኤን ምስ መጻና ብጣዕሚ ኢና ተሓጒስና። ሕጂ ኸኣ ስራሕ ከነጀምረን ኢና። እቲ ውሽጢ ኣብ ትካልና ዘሎ ክመሃርኦ ዝግባእ፣ ክፈልጥኦ ዝግባእ ኣካይዳን ገለን ከኣ ንምህረን ኣለና። ንክሰርሓ ግን ድልዋት ኢና ኢሎም ጽቡቕ ባይታ ከም ዘንጸፉ ሓቢሮምና ቀሲንና ማለት እዩ። ሓራት ተመደባኸ ቁሩብ ስክፍታ ፈጢርልና ደንጉዮም። እንደገና ቁሩብ ኣብቲ ብቕዓተን ናይ ህዝቢ መመላለስቲ ስለ ዝኾና፣ ዝኾነ ሓደጋ እውን ከየጋጥም ንባዕሉ እቲ ስክፍታ ኣብ ገይሮም። ልዕሊ ደቂ ኣንስትዮን ደይልሙድ ክስታይን ክትሪኦ ከለኻ እውን ሓላፍነት ኣለዎ እቲ ትካል። ህዝቢ እዩ ደመላልስ እውን ብጥንቃቐ ክሕዞ ክጠራጠር እውን ንቡር ስለ ዝኾነ ስክፍትኦም ገሊጾምልና። ዋ፣ እዚአን እኳ 8 ወርሒ ዝተማህራ እየን ተዓጽየን። ከድና ኸኣ ንርእየን ነርና ኢና። ብኣውቶቡሳት ኹን ካልእ ኹንሲ፣ ዋ፣ ቀሊል ትምህርቲ ኣይኮነን። ሕጂ እቲ ስክፍታ ንሕና ህዝቢ ኣብ ሓደጋ ክወድቕ ኣይንደልየና። ብጭቡጥ ግን እንታይ እዩ ጸገመን? ዋላ ምስቲ ትካል ተመሊስና እውን ክንግምግሞ ስለ ዘለና እንታይ እዩ ተባሂሉ? እወ፣ ልምምድ ነግብረን ኣለና ኣብ ቤት ገርግሽ ተባሂሉ። ከድና ቤት ገርግሽ። ኣታ ቤት ገርግሽ ክኢላ ናህና ነዊሕ እዋን ኣብ ሳዋ ከም መምህር ኮይኑ ዘገልገለ መራሕ መኪና መምህር ተማሊእና ማለት እዩ። እንታይ ጸገም? ኣክንዲ በቲ ንሶም ዝርእይዎ ጥራይ ዘይኮነ፣ ንሕና እውን እስኪ ክንነቕፎ እንድሕር ኮይንና ንሰገን እውን ደምሃረ ብጭብጢ ክመጽእ ኣለዎ። ስኢልካ ሓደ ትካል ኣይትውንጅልን ኢኻ። ከድና። መራሕ መምህር ምስአን ደይቡ። ንሕና እውን ብደገ ኮይና፣ ትኺላ ድያ ትኸይድ ደላ፣ ናብዚ ናብዚ ትብል ኣላ እታ መኪና እውን ትጸድፍ ድያ ዋላ እንታይ እያ፣ እንታይ እቲ ጸገመን እውን ክኢላታት ሒዝና እውን ብድሕሪት እውን ኮይና ንስዕም ነርና። ሕጂ ኣብኡ እቲ ብዙሕ ጸገም ዝነበረን ኣይኮና። ሓንቲ ደስ ትበሃለ ኣብ ውሑዳት ስቴርሶ ክቕይራ ከለዋ ድንን ኢለን ከምዚ ኢለን። ድንን እንተኢልካ መኪና ክትሸትት ክትብለካ ትኽእል እያ። ኣብ ውሑዳት እያ ነይራ እዚኣ። ክትእለ ከዓ ትኽእል እያ። እወ፣ ዓብዪ ነገር ኣይኮነን። ሕጂ ሰብ ኣክንዲ ብድብድቡ ትፈርዶ፣ ኣበይ እዩ ጸገሙ ኣለሊኻ ዝግብኣካ ጌርካ ክትኣልዮ እቲ ዝበለጸ። ሕጂ እዚኣ ጸገም ኣላተን ኣብ ሓደ ክልተ ተራእየን ተባሂሉ ብውልቂ ነተን ከምኣ ዘርኣያ ብሓፈሻ ከዓ ንኩላተን እውን እቲ ሓበሬታ ተዋሂቡ ማለት እዩ። ሕጂ ሰባት ናይ ግዳም ገምጋም እውን ኣለና እዩ። ፊዚካሊ ክትርእየን ከለኻ ድቕቕ ኢለን እየን። ዋላ ብላ ነይረን፣ ነታ ማኪና ዶ ንሕና ንስከማ ኢና ብላ ነይረን። እወ፣ ኣይስከምኣን እየን። ግን ዓይኒ እውን ንባዕላሲ ፐርሰናሊቲ ተራ ኣለዎ እንድዩ። ሰባት ሕጂ ጉልበት ክትሪኦም ከለካ ዋላ ሓቦ የብሎም፣ መዓንጣ የብሎም ከሎ በቲ ግዳም ጥራይሲ ንብዙሕ ነገራትሲ ዝሽፍኑ መስለካ። ሕጂ ግዝፊ ድዩ እንታይ እዩ? ስራሕ ዝወፍር? ስሒቐ ኣነ ሕጂ ሓንቲ ካብአን ነታ ማኪና ዲና ንስከማ ኢለ፣ እወ፣ ኣይስከምኣን እየን። ግን እቲ ግዳም ትርኢስ ንኩላና እውን ካብኡ ሓራ ኣይኮናን። ፐርሰናሊቲ ኣብ ኩሉ፣ ብኩሉ መዳይ ጽቡቕ እዩ። ሕጂ ኣውቲስታ ክበሃል መራሕ መኪና ከዓ ኩድም ዝበለ እዩ እቲ ልሙድ ጸኒሑ። ሕጂ እተን ደቅና እውን፣ እተን መንእሰያትና ክንሪአን ከለና፣ ምስቲ ኩሉ ክስታይ ክኾን ይኽእል፣ ቁሩብ ኣብቲ ነብሰን፣ ብፍላይ ከዓ ሽዑ ምስቲ ሰራዊት ከርተትን ካልእን እውን፣ ከምዚ ሕጂ ዘሎ መልክዐን እውን ኣይኮነን ነይሩ ከም ሓቂ። ኣነስ ንፉዓት ረኺበ እየ። እዚ ሕጂ ዝረኣኽየን ነዊሕ እንዲ ሓሊፉ፣ ሰብ ደሞዝ ኮይነን እየን፣ ነብሰን ኣልየን እየን፣ ተረጋጊአን እየን። ሽዑ ግን ካብ ሰራዊት እየን ዝመጻ ደሎ። ኣብ ሰራዊት ደሎ ክስታይ ኣካይዳ ሃልኪ እውን ኣብቲ ድኻም ኣብ ነብሰን ክረአ ከዓ ባህርያዊ እዩ። እዚ ቀሊል ኣይኮነን። ዋላ ካዕላይ እውን ምስ ኩሉ ሙቐቱ፣ ምስ ኩሉ ገለ መሊኡ እውን ሲ ዋጋ ከፊለናሉ እየን ንሳተን እውን። ማለት ሲ ኣብ ሓደ ምቹእ ሃዋሁ ኮይነን ኣይኮናን ተማሂረን። ምስ ኩሉ ዝነበረ ናይ ኮቪድ በልዮ፣ ናይ ወራር በልዮ፣ ናይ ገለ ጸቕጥታት እውን ነይርወን እዩ። ቀሊል ኣይኮነን። እንደገና መጺአን እውን ኣብ ሓደ ቦታ እየን ነዊሕ እዋን ኮፍ ኢለን፣ ኣብኡ እውን ዝፈጥሮ ጸገማት እውን ኣሎ እዩ። ሕጂ እዚ ብግዳም ጥራይ ኣክን ንምባል ግን እንታይ እቲ ሽግር ኢልካ እውን ክትሪኦ ስለ ዝግባእ፣ ነቶም ብጾትና እውን ኣብታ መኪና ብሓደ ኮይና እዛ ጸገም ከምዚኣ ኣላ። እቲ ካልእ ግን ዋላ ንሳቶም እውን እቲ ድሕዝዎ ዝነበሩ ርኢናዮ ኢና፣ ጽቡቕ እዩ። ሕጂ እቲ ኢድ ደበሎን እቲ ገምጋምን ግን ኣይተዛመደን ነይሩ። እዘን ሰባት እዚኣተን ክጅምራ ኣለወን። ምናልባት በይነን ከጸግም ይኽእል፣ ካልኣይ ጌርካ ግን ንግዚኡስ ክብገስ ኣለዎ። እቲ ኣረኣያና ኣብ ልዕሊ እተን ደቂ ኣንስትዮ እውን ሲ፣ ድኾነ ወዲ እውን መጀመርያ ሲ ደርበሽበሽ እንዳለ እዩ ድኸይድ ከም ክስታይ። ንምንታይ ናተን ሕጂ ፍሉይ ይኸውን? ድኾነ ጉድለት ክገብራ ይኽእላ እየን። እዚ ከዓ ክንቅበሎ ኣለና ኢልና ምስኣቶም እውን ተዘራሪብና። ኣይደንጎየን ግን ሂቦመን ሰርቪስ ገለ ኢሎም፣ ገለ ኢሎም። ሕጂ ኣብዚ ስኺ ዝረኣኽየን ግዜን፣ ዋላ ኣነ ንባዕለይ ሕጂ ትማሊ ሜድያ ክርእየን ከለኹ፣ ክዛረባ እንከለዋ፣ እቲ ደውፅኦ ነበራ፣ እቲ ሰልፊ ኮንፊደንስን ነብሰ ምትእምማነን ማለት እየ፣ ኩሉ ርኤ፣ ዋላ እቲ ሕብረንን እቲ ክስታየንሲ ብዙሕ ለውጢ መፅዩ፣ እሳ ከዓ ኢና ንደልያ ነርና። ዕዉት ኮይኑ ማለት እዩ እቲ መደብ። ሕጂ ሓራት እውን ጽላኣት ኣይኮነን፣ ስክፍታ እዩ፣ ናይ ህዝቢ መጓዓዝያ እዩ። ክስከፉ ከዓ ግድነት እዩ እቲ ክስታይ። ግን ኩሉ ግዜ ስክፍታ ጥራይ እንዳልና ከዓ፣ እቲ ትማሊ እኳ ኣይከኣልኒ ዝበልናዮ ድከኣልናሲ፣ ሕጂ ክልተ ኮይና ነተባብዖ እምበር ኩሎም ሕጂ እወ፣ እዚኣ ሕጂ ሰጊርናያ ትኸውታ እያ። እወ፣ እቲ ሃማደኤ ዘድነቕኩኽን፣ እቲ ምቁፅፃር እንድዩ ኣብ ኩሉ ዓውዲ ስራሕ እቲ ቀንዲ ዘድሊ። ክሳዕ መወዳእታ ኣበይ በፂሐን ከመይ ይኸዳ ኣለዋ ኢልክን ምክትታልክን ናይ ብሓቂ ዝድነቕ እዩ። እሞ ናይ መወዳእታ ሓንቲ ሕቶ ኣላህኒ፣ ካልእ ስልጠና ንኻልኦት ከዓ ሂብክን ኣለኽን መስለኒ። ሕጂ እንታይ እዩ? እወ፣ ስልጠና ቀፃሊ እንድዩ ይወሃብ እዩ። ዝተፈላለየ ስልጠናታት፣ ካብቲ ዝሃብናዮ ስልጠናታት እውን ብዙሓት ደቂ ኣንስትዮ ብውልቂ ናብረአን መርሓ ማለት ነቲ ዘሎ ኩነታት ይሰግራ ኣለዋ እየን። ሕጂ እዚ ብሓፈሽኡ ማለት እዩ። ኣብዚ ሕጂ እዋን እቲ ዝያዳ ቆላሕታ ዝገበርናሉ ከዓ ኣብተን ሰራዊት ዘለዋ ደቂ ኣንስትዮ እየን። ኩሉ የብቅዕ እዩ። ኩናት ከዓ ከብቅዕ እዩ። ቅድሚ ሕጂ እውን ኣብቂዑ እዩ። ሰብ ግን ክቕፅል እዩ። ሕጂ ፅባሕ ንግሆ እዚ ዘሎ ዓቕሚ ሰብና እንታይ ክኸውን እዩ ከዓ ናይ ኩላህና ሕቶ እዩ። ሞያ ክሕዝ ክኽእል ኣለዎ ሰብ ህይወቱ ክመርሕ ምእንቲ። ኩሉ ከብቅዕ እዩ። ኣብ ዝነበርናሉ ግዜ ሲ ብዙሕ ርኢና ኢና። ብረት መኻዚኖም ምስ ኣተወ ከዓ ናይ ቀፃልነት ሕቶ ብፍላይ ንደቂ ኣንስትዮ ምስ ኩሉ ናይ መሃይም ናይ ሞያ ደይመ ምህላው ዝፈጠሮ ፀገማት ኩላህና ንሪኦን ንዕዘቦን ዝሓለፈ ህይወት እዩ ማለት እዩ። ሕጂ እዚ እውን ክድገም የብሉን። በብዓቕምና ኣቓልቦ ክንገብረሉ ዘለና ኢልና ኢና ርኢናዮ ማለት እዩ። ምስቶም ኣዘዝቲ እውን እዚ ኢና ምርዳእ ንገብር። ናቶም እውን ስክፍታታት ኣሎ። ደቂ ኣንስትዮ ጥራይ ዘይኮነ ዋላ ኩሉ ደቂ ተባዕትዮ እውን ኣብ ዝተፈላለየ ኣጋጣሚ ብዙሕ ሞያታት ሰብ እንዳተማሃረ እዩ ዝኸይድ ዘሎ። ሕጂ ነዚአን ከዓ ንሕና ብዓቕምና ካብቲ ብዙሕ ሲ ንእሽተይ ትገብር፣ ነንእሽተይ ነንእሽተይ ናይ ኩልኻ ከዓ ምሉእ ይኸውን ማለት እዩ እምበር ምሉእ ሓላፍነት በይንና ንስከሞ እውን ኣይኮናን። ክንዱ ዓቕሚ እውን የብልናን ንሕና። ሕጂ እዚ ኣብ ግምት እቲና እውን ምስቶም ኣዘዝቲ ብምርዳእ እውን እንታይ ክግበር ይከኣል ብምባል ካልኣይቲ ፕሮጀክት ናይዚአን እንዳ 84 እቲ ናይ ኣካውንቲንግ ገለ ሓቲተናና ነበርና። እቲ ባጀት ኣብቲ ስለ ዝተጠቕለለ ኣይከኣልናን ማለት እዩ። ብካልእ ክመሃራ ከም መደብ ተታሒዙ እዩ። ዋላ ምስ ረኣየአን እውን የእትውና ናብኡ ዝበላ እውን ነይረን። ግን እታ ኮታ ንሳ ስለ ዝኾነት እያ። ካልእ ዕድል ግን ነይሩ። እዚ ምስ ናይ ስነ ፅባቐ ናይ ማሳጅ ዝተኣሳሰር ኣብ ገዛ ገዛ እንዳኸዳ እውን ክሰርሕኦ ዝኽእላ ሞያ ማለት እዩ። እዚ እውን ከም ምርጫ ነይሩ። ንሕና እውን ነዚ ምርጫ እዚ ዝወሰድናዮ ምኽንያት ዝበዝሐ እዋን ብመፅናዕቲ ዘን መንእሰያት ዘዳለዎ እዚ ኣብ ገፅካ ዝግበር ምልኽኻይ ዝፈጥሮ ሳዕቤናት ናይ ካንሰር ናይ ካልእ በዘን መንእሰያት ደቂ ኣንስትዮ ዘለዋና መፅናዕታዊ ወረቐት ኣቕሪበን ሰሚናር ምስ ሃባና እቲ ፀገሙ ምስ ረኣና ብጣዕሚ ኢና ተሰንቢድና። ዕንወቱ ቀሊል ኣይኮነን። ኣብ ፀምፂኻ ገፅካ ክትቀይሕ ኢልካ ዝግበር ሽግራት ባዕልና ንፈጥሮ ሕማም ቀሊል ኣይኮነን። ድሕሪኡ ከሞ እንታይ ይኹን ኢልና እዚስ ኣቕሪብክና ኣለና። መፍትሒ ኸ ንሓደ ሰብ እዛ ኣይትግበር ክትብሎ ከለኻስ እዚ ግበር ክትብሎ ከዓ ኣለካ ማለት እዩ። መተካእቱ እንታይ ይኹን? ምክንያቱ እቲ ቁንጅና እቲ ገለ ይድለ እዩ። ቀለብ እውን ደሎ ክኸውን እዩ እቲ ቆርቦት። ሕጂስ እንታይ ይገበር ተባሂሉ እውን ምስ ሞያውያን ምርድዳእ ጌርና ብባህርያዊ ነገራት ክግበር ዝከኣል ናይ ቆርበትና ናይ ምልስላስ ሕቶ ኣብ ሕብርና ብቆርበትና ክንሕበን ዝግብኣና ንዑ ክንቅይር ኢልና ካልእ ኣይንምሰል። እዚ ቆርበትና ክዕቀብ ዘለዎ መንነትና ክብረትና እዩ። ኣብኡ ዝያዳ ኣብ ቆርበተን ትጸልም ትብል ሰብ ቆርበታ ናታ መንነት እዩ። ብቆርበትና ከዓ ሕብርና ከዓ ንንየተሉ ስለ ዝኾነ ንምንታይ ኢና ክንቅይር ንፍትን ዘለና? ኣይ ናይ ጻዕዳ ጥዑይ ስራሕ ዝሰርሐ ርኢና ኢና። ንምንታይ ኢና ንዕኦም ክንመስል ንደሊ ዘለና? ቆርበትናን ነብስናን ግን ብክንክን ክንሕዞ ስለ ዝግብኣና ገለገለ ነገራት ክንገብር ጽቡቕ ተባሂሉ ብባህርያዊ ነገራት ክግበር ዝከኣል ሃስያ ደይፈጥር ግን ነቲ ቆርበትና ከዓ ሓገዝ ክኾኖ ዝኽእል ትምህርቲ እዚ ተዳልዩ ከም ዝወሃብ ተገይሩ ማለት እዩ። ካልኣይ ማሳጅ፣ ዝኾነ ናይ ጥዕና ጸገም ዘለዎ ኣብ ገዛ ኮንካ እውን ማሳጅ ክትገብር ስለ ዝኽእል፣ እዚ እውን ልቸንሳ የድልየን ገለ የድልየን ከም መንፈዓተን ክገብሮ ክእላ እየን። እዚ ምንቃሽ እውን ኣብ ብዙሕ ግዜ ሕጂ ልሙድ እንዳኾነ ይኸይድ ስለ ዘሎ ኣብ ገዛ ገዛ ኮንካ ኣብ ትርፊ ግዜአን ክገብርኦ ዝኽእላ ምንጪ እቶተን እውን ከዕብያሉ ዝኽእላ ጥራሕ ከምዚ ድኳን ከፊትካ ልቸንሳ ሒዝካ ገለመለ ብኸምኡ ጥራይ ክንከይድ ኣይንሕሰብ። ነቲ ዘለካ ብውልቂ ዝተምሃርካ ከመይ ጌርካ ተዕብዮ ናትካ ምብልሓት ኾን ኩሉ ግዜ ተጸባዮ ክትኾን የብልካን። ግን ከበግሰን ዝኽእል ሞያ ምምሃር ኢልና እውን እንዳ 84 እዚ ዕድል እዚ ሂብናየን ኢና። በዚ እውን መመረቕታ ተገይርለን ገለ ንጡፋት እውን ብኡ ገይረን እንዳሰርሓ እውን ገለገለ ንጥፈታት ዝገብራ ከም ዘለዋ እውን ንፈልጥ ኢና ማለት እዩ። እዚ ዋና ደይደሊ ኣብ ገዛ ገዛ ከድካ እውን እትገብሮ እዩ። ናብ ብዙሕ ሰብ እዚ እንድሕር ኣመሓላሊፎና እውን እግረ መገዱ ጎስጓስ ኢና ነካይድ ዘለና። ሕጂ ብተግባር ኣብ ነፍሲ ወከፍ ገዛ ኣትየን ስድራ ቤታት እውን ከም ድብላ ተገይሩ ማለት እዩ። ኣብ ርእሲ እዚ ሕጂ ብሞያ እውን ኣብ ምክልኻል ዘለዋ ብፍላይ ኣብ ዞባ ጋሽ ባርካ ምስቶም ሓለፍቲ ብምርድዳእ እንታይ ክግበር ይከኣል ተባሂሉ ከምዚ ኢልና ስልጠናታት ተሃብና ከመይ መስለኩም ተባሂሉ እቲ ቤት ፅሕፈትና ናይ ዞባ ኣብኡ ስለ ዘሎ ምስ ምክልኻል ኣብቲ ቦታ ዘለዉ ሓለፍቲ ምርድዳእ እውን ተገይሩ ዋ ፅቡቕ ተበግሶ ተባሂሉ። እሞ እንታይ ክንምህር፣ ኮምፒውተር። ሕጂ ኮምፒውተር ታይፕን ጥራይ እየን መብዛሕትኡ ሰብ ዝጥቀመላ። ሕጂ ኮምፒውተር ክመሃራ እንድሕር ኮይነን ሙሉእ ዕጥቂ ከነዕጥቀን ክንክእል ኣለና። ሜንተናንስ ምስኣ ክትህሉ ኣለዋ። ንዓ ዕርየለይ ንዓ ዝድገመለይ ዝበሃል ነገር የለን። እታ ኮምፒውተር ጥራይ ምጥዋቕ ደይኮነ ውሽጣን ውሻጢኣን ፈሊጠን ፀገማታ ኣለልየን እውን ክሰርሓላ ከም ዘለወን። ካልእ ናይ ሰክረታርያል ሳይንስ ኮምፒውተር ሒዘን ሰክረታሪ ኮይነን እንድሕር ዳ ይሰርሓለን ኮይነን ሳይንሳዊ ብቕዓተን ፅፈት ናይቲ ስራሕ ዶኩሜንት ኣብ ኣተሓሕዛ ክህልወን ዝግብኦ ዕቱብነት ምስቲ ምክልኻል ምዃኑ እዚ እውን ክመሃርኦ ኣለወን ብምባል ሰፊሕ መደባት ምድላው ተገይሩ ማለት እዩ። መምሃራን ካብ ውሽጢ እቲ ሰራዊት ተገዲሶም ክምህሮን፣ ምክንያቱ ኢንጂነራት ኣለውና፣ ካልእ ሞያውያን ኣለውና፣ ካብኦም ክኸውን ብግዳም መፂኡ ዝምህር የለን። ካብ ውሽጢ ክንምህር ክንክእል ኣለና። እቲ ትርግታ ልቢ ናይ ኩሎም ሓደ እዩ። ንገንዘብ ዘይኮነ ንፍልጠት ኢሉ ደዓይ ሰብ እዩ ኣብኡ ደሎ። ብቐንዱ ይውፈ ስለ ዘሎ፣ ህይወቱ ይህብ ስለ ዘሎ፣ ረብሓ ክረክብ ኢሉ ሕጂ ምሂሩ ምሂሩ ሓዚ ሓዚ ኢሉ ድኸይድ ዓቕሚ ስለ ዘይኮነ፣ ሙሉእ ክእለቶም ዓቕሞም ከወፍዩ ዝኽእሉ ሰባት ተለልዮም ይወሃቡና ኢልና ተለልዮም ተዋሂቦምና ማለት እዩ። ንሕና መሰልጠኒ ማእከል ስለ ዘለና ኣብ መሰልጠኒ ማእከል ናህና ምድላዋት ተገይሩ፣ እቶም ኮምፒውተር ናትና ዘለዋ እውን እኹላት ስለ ዘይነበራ ባዕሎም ኮምፒውተራት ወሲኾምልና ኣምፂኦምልና ማለት እዩ። ሕጂ እንድሕር ኣበጊስካዮ ይሕወሰካ እዩ ሰብ። ግቡእ ርድኢት ተልይዎ ንቅዱስ ስራሕ ከዓኒ ይስዕበካ እዩ ሰብ። እዚ ተገይሩ እዚ ማለት እዩ። ዋላ ምዚ ዝነበረ ናይ ኤሌክትሪክ ሓደ ሓደ ፀገማት ነርና፣ ናይ ነዳዲ ናይ ገለ ዝከኣሎም ሓጊዞምና። ኣብ ስቴሽነሪ ካባና ቁሩብ ሶም ድሓሹ ካብቲ ዘለዎም መቒሎምና። ሕጂ ንዓና ጥራይ ዝተዋህበ ሓላፍነት እውን ኣይነበረን። ምስ ጀመርናዮ ሲ ኩላህና ዓቕምና ኣወሃሂድና ኢና። ሻማ ሻማ ኢልኩም። ሻማ ሻማ ኢልና ማለት እዩ። ፅቡቕ። ሕጂ እዚ ኮይኑ ሳልሳይ ኮርስ ሕጂ ኣውፂና ኣለና። ምስ ረኣይወን ኣብ መመረቕተአን ኩሎም ኣብቲ ግንባር ዘለዉ ኣዘዝቲ እዮም መፅኦም። ተፀዊዖም እዮም መፅኦም። እቲ ምክልኻል እውን ቀሊል ኣይኮነን። ስለዚ ፀዊዑ ኩሉ ኣክቲቪቲ መደብ ተዋሂብዎን ኣቕሪበን። እዋ፣ ዝበዝሓ ካብ ዩኒቨርሲቲታት ብሰንኪ ነጥቢ ገለ ክስታይ ዝተበላ መንእሰያት መዓት ዓቕሚ ዘለወን ኣለዋ። እንግሊሽ ከም ድላየን ዝዛረባን በቲ ኣካዳሚ ኣይተዓወታን፣ ግን ትፍልጠት ምስአን ዘሎ ብዙሓት እየን ፀኒሐን። ኣሌልዮም ከዓ ንዓኣተን እየን ዕድል እውን ሂቦመን። ነቲ ትምህርቲ እውን ሳላ ከምኡ ዝኾነ እየን ቆብ ቆብ ኣቢለን ሒዘንኦም። ከቕርብኦ ከለዋ እቲ ተምሃሮኦ ትምህርቲ ናይ ዓይኒ ምስክር እዩ። ኩሎም እቶም ሓለፍቲ ወለዲኦም ብጣዕሚ እዮም ተሓጒሶም። ኩለን እዚአን ሕጂ እንታይ ትገብርወን ተባሂሉ ስራሕ ክንህበን ኢና። ተምሃሮ ኣብ ስራሕ ክሰርሓ ኣኽእል ኣለዎን። ኦፊስ ዝፀፍፍ፣ ዶኩሜንት ብግቡእ ይተሓዝ፣ ስራሕ ከዓ ይፍጠረለን፣ ኢደን ከዓ ይመልካ ተባሂሉ ኩለን ናብ ኦፊሳት ተእትዮመን ንዓይ ንዓይ ኮይኑ ሕጂ ወስኻ ኢሎምና፣ ሕራይ ኢልና ወሲኽና። ምክንያቱ ምስ ምክልኻል ትሰርሖ ውሑድ ባጀት እዩ ዘድልየካ፣ ውሑድ ወፃኢ እዩ ዘድልየካ። ከምዚ ዓብዪ ባጀት እውን ሰኣን ከምኡ ዝተርፍ ኣይኮነን። ምክንያቱ እቲ ምግቢ ኣሎ፣ እቲ ካልእ ኣሎ፣ እቲ ገለ ኣሎ። ተውፀስ ውሑድ ንመተባብዒ ነቶም መምሃራን ገለ ተዘይኮኑሲ፣ ናይ ኤሌክትሪክ ናይ ገለ ተዘይኮኑስ መካየዲ ስራሕ ብዙሕ ስለ ዘይኮነ ሕጂ ቀፅላልና ኢሉ ሳልሳይ ኮርስ ኣውፂና፣ ተማሂረን ኣብቲ ምክልኻል ኣብ ብምሉእ እቲ ግንባር እውን ኣብ ስራሕ ኣትየን ይሰርሓ ኣለዋ። እቶም ሓለፍቲ እውን ሕጉሳት ብክብሪ ሒዞመን፣ እቲ ዝተዋህበ ትምህርቲ ከዓ ኣብ ባይታ ክሰርሕ ከም ዘለዎ ተገይሩ እውን ቀሊል ኣይኮነን ማለት እዩ። ስለዚ እቲ ኣብ ምክልኻል ኣቲና ንገብሮ ዘለና፣ ምስቶም ሓለፍቲ ንገብሮ ዘለና ምርዳእ፣ መጻኢአን ነዚአን መንእሰያት እዚኣተን እውን ርሑው ክኸውን በታ ዓቕምና ንእሽተይ ንእሽተይ፣ ዓብዪ ኣይኮነን እዚ፣ ንእሽተይ ንገብሮ ዘለና ኣብ ርእሲ እቲ ንሳቶም ዝገብሮ ዘለዉ ሞራል እዩ፣ ደገፍ እዩ። እንታይ ንገብር ኣለና ንሕና ከዓ ዝልካዕ ስራሕ ኮይኑ ክንግምግሞ ከለና ከዓ ዕግበት ትበካ፣ ከምቲ ዝበልኩኹን ሕድሪ ነተግብር ኣለኹ ኢልካ እውን ቅሳነት ዝበካ ስለ ዝኾነ፣ ኣነ እቲ ማሕበር ብዓቕሙ ይፍትን ኣሎ። ብዙሕ ትፅቢታት ኩሉ ክእል እዩ እቲ ማሕበር፣ ግን ድድርተካ ዋላ ደረት ስልጣንካ እውን ኣብ ግምት እቲ ሰብ እቲ ምቕሉል ንእሽተይ እንገብሮ ዘለና ቀሊል ከም ዘይኮነ ምርኣይ፣ ግን ብኡ ተነይትና እውን ብዙሕ ዳንኬራ ንገብረሉ ኣይኮናን። ክሳብ ሕጂ እውን ኣብ ሜድያ ወፂና ንሕና ብዙሕ ዝጌርና ኣይበልናን። ስሙ ዝኸይድ ኣሎ በቲ ዝኸዶ። ሃማደአ ሓያል ጎንኽን ንሱ እዩ ብጣዕሚ። እሞ ብስም መደብ ሳይዳ፣ ብስም ኩሉ ተዓዛባይ ሓይልኽን ይጽናዕ። እወ፣ እንደገና ካልእ ኣብ ከምኡ ንጥፈታት ክትቅጽላ ንላቦ። ለበዋ ዘድልየክን እውን ኣይኮነን። ብጣዕሚ ዕዉት ስራሕ ተሰሪሑ ኣሎ። ካልእ ከዓ ከምኡ ንጽበ ርኢና። እዋ፣ ሕጂ ማና ኣብ መጨረሽትኡ ሲ እዚኦም መንእሰያትናስ ራእይ ክህልወን፣ ብሓፈሽኡ ኩላቶም፣ ብፍላይ እተን ደቂ ኣንስትዮ ግን ራእይ ክህልወን፣ ኣብ ናይ ግዜኡ ጥራይ ክንሓስብ የብልናን። ክገብር እየ ኣብዚ ክበጽሕ ኢልካሲ ገዚፍ ራእይ ኣቐሚጥካ ናብኡ ክትበጽሕ ምዃንካ ፈሊጥካ ምስራሕ ከድሊ እዩ። ሕጂ እዚአን መንእሰያት ኣምሂርናየን ዘለና ከምቲ ዓንቶይ ዝበልኮ ኣውቲስታታት ኮይነን ኣለዋ፣ ምዝዋር መኪና ክኢለን ኣለዋ፣ ስቴርሶ ክኢለን ኣለዋ። ማኪና እንታይ እያ ብምሉኡ ክፈልጥኦ ክኽእል ኣለዎን ክፅዕር ኣለዎን። ጎማ ነፊስኒ ኢልካሲ ካብ ሰብ ትፅበየሉ የላን። እንታይ ፀገም ማኪና እውን ከተለሊ ክትክእል ኣለዋ። ኣብ መገዲ ኣብ ፅምዋ ሽግራት ኣጋጢምዋ እውን ፈቲሓ የዕርያ ክትከይድ ከም ትኽእል፣ ኮምፕላሴን ገይራ ኣብ ሓመድ ከተንገርግር ከም ትኽእል ክትፈልጥ ክትክእል ኣለዋ። ተኳሒልካ ተኳሒልካ ምኻድ ጥራይ ኣይኮነን። ትትኳሓለሉ ቦታ ኣለዎ፣ ግዜ ኣለዎ። ኣብ ስራሕ ክትኣቱ ከለካ ግን ፅፍርኻ ዶ ገሌኻ ዶ ፅባቄኻ ዶ ዝበሃል ነገር ስለ ዘየለ፣ ሕጂ እውን እዘን ተማሂረን ዘለዋ በተሓሳስበአን ሓመድ ክልሕሳ ከም ዘለወን፣ ገልጠምጠም ክብላ ከም ዘለወን፣ ፀገም ኣጋጢመን ከዓ ሰብ ከድሕና ከም ዘለወን ሙሉእ ኣፍልጦ ናይታ መኪና ክህልወን ክኽእል ኣለዎ። ጥራይ ስቴርሶ ከምዚ ዘዊርካ ምኻድ ማለት እኹል ፍልጠት ሒዝካ ኣለኻ ማለት ኣይኮነን። ስለዚ ሕጂ እውን ፃዕርታተን ሕይለን እንታይ እያ ፀገማ መኪና ኣብ ምልላይን ምፍታሕን ቀጻሊ ክመሃራ ክስልጥና ክኽእል ኣለወን። ሰብ ከዓ ቤት ትምህርቲ ከይዱ ደይኮነ ኣብቲ ትገብሮ ዘለኻ ተገዳስነት ጌርካ ምርኣይ ትምህርቲ ስለ ዝኾነ ሕጂ እውን እዚአን ከድህባሉ ኣለወን ይብል ኣነ። ቀጻሊ ኩላህና ንገብሮ ጎስጓስ እውን ከነሐይለን ክንክእል ኣለና። ካልእ ራእይ ናተን ጽባሕ ብካምፓኒታት ኮይነን እውን ክገብራ ከም ዝኽእላ ሕልና ክህልወን ክኽእል ኣለዎ። ከዚ ክገብራ ተኮይነን ናይ ምንባብ ዓቕመን እንታይ ኣሎ ኩነታት ካብ ፊልም ወዲ ፊልም ስቕ ኢልካ ግዜኻ ዝቐትል ነገር ኣብ ድቦ ጌርካ ግዜኻ ምጥፋእ፣ እታ ግዜ ክረኽባ ከለዋ ቁም ነገር ዘለዎ ናይ ምንባብ ብቕዓተን። መራሕ መኪና ስለ ዝኾንካ መሃይም ኮንካ ትነብር ማለት ኣይኮነን። ምዕቡል ሓንጎል ክትውንን ስለ ዝግብኣካ፣ ሓንጎል ከዓ ከም ዝቐለብካዮ ስለ ዝኾነ ናይ ምንባብ ልምዲ የሕዲረን ራእየን ኮፍ ኣቢለን ክሰርሓ ከም ዘለወን ምስ ነብሰን ክሟጎታን ብውሽጠን እውን መደብ ገይረን ዝትግበር ናይ ውሽጠን ዕማማት ዓሚመን ፕላን ገይረን ክኸዳ ከም ዘለወን ናይ ምግባር ናይ ኩላህና ፃዕሪ ይሓትት እዩ። እቲ ማሕበር ሕጂ እውን ካብዚ ቀጻሊ ፃዕሪ እዚ ዘቋርፅ ኣይኮነን። ገንዘብ ዝደሊ ኮነ ገለ ዝደሊ ኮነ ምስቶም ትካላት እንዳተዋሃድካ እውን ክንቅፅል ኣለና። ንሕና እውን ኣድህቦ ጌርና እውን ከነዕብየን ክንክእል ኣለና። ግን ናይ መላእ ሕብረተሰብ ተሳትፎን ናይተን ምስአን ዘለዉ ሓለፍቲ ንፁርን ኣሚንካ እትተግብሮ ናይ ባህሪ ለውጢ ምፂኻ እምነት ጌርካ ከዓ ክሰርሓ ከም ዘለወን ናይ ምግባር ጉድለታት ኣብ ንርእያሉ ግዜ ከዓ ብቐረባ እንዳገሰፅካ በቲ ከምቲ ዝድለ መልክዕ ኣትሒዝና ፅባሕ ንኾርዓለን ደቂ ኣንስትዮ ክኾና ምእንትን ናይ ኩላህና ፃዕሪ ሓትት ምዃኑ ከዓ በዚ ኣጋጣሚ ክሕብር ፈቱ ማለት እዩ። ንሰን ተሓይለን ከዓ ኩልና ኢና ንመውቕ። የቐንየለይ ተኸኣ።